ናይዚ መርትዕኡ እንታይ እዩ እንተ ደኣ ተባሂሉ፣ ኣብ ቁርኣን ልከሪም፣ ከምኡ እውን ኣብ ሱነት ነቢይ ሰለላሁ ዐለይሂ ወሰለም፣ ከምኡ እውን ኢጅማዕ ኣህሊ ልዕልም፣ ኣልቁርኣን ልከሪም ወሱነት ልሙጠሃራ ወልኢጅማዕ። ኢጅማዕ እዚ ሓደ ካብቲ መሳድር ምን መሳድር ሸሪዓ እዩ ማለት እዩ። እዘን እንታይ ይበሃል ማለት እዩ? ማንዕ ኣሎ ንኸይትሰግድ፣ ናይ ግድን ውዱእ ግበር ይበሃል ማለት እዩ። ሃዛ ረፍዑ ልሓደት ንብሎ ማለት እዩ። ሓንሳብ ሓንሳብ እውን ድረስዑላ ግዜ ነይራ፣ ነቢ ዓለይሂ ሰላቱ ወሰላም ነዛ ተሻሁድ ልኣወል ብስጁድ ሳህው ገይሮም ተኪኦማ ረሱል ዓለይሂ ሰላቱ ወሰላም። بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። ኣስተምህሮና ኣብ ናይ ፍቅሂ እንወስዶ ዘለና፣ ኣብ ዝሓለፈ ካብቲ ኣገዳሲ ዝኾነ ኩላትና ክንመሃሮን ከምኡውን ክንዘኻኸረሉ ዘለናን፣ ሰላት ብዛዕባ ናይ ጀናዛ ርኢና ኔርና ማለት እዩ። እቲ ዝተረፈ ሎሚ ንዕኡ መሊእና ሓድሽ ኣርእስቲ ክንርኢ ኢና። ክቡራት ኣሕዋት፣ ኩላ ግዜ ወዲ ሰብ እስትዕዳድ ክገብር ኣለዎ፣ ድሉው ክኸውን ኣለዎ ንሞት ኢልና። ሞት እቲ ዘይተርፍ ጉዕዞ እዩ። ከምኡ እውን እቲ ምድላው ናይ ሞት እንታይ እዩ ንዝብል ድማ ናብ ረቢ ስብሓንሁ ወተዓላ ክትምለስ ተውባ ክትብልን ኣብ መንጎኻን ኣብ መንጎ ረቢ ደሎን ጉድለታት ትገብሮ ዘለኻ ተውባ ኢልካ ናብ ረቢ ክትምለስን፣ ከምኡ እውን ካብቲ ሽሩጥ ናይ ተውባ ድማ ኣብ መንጎኻን ኣብ መንጎ ደቂ ሰባትን ዘሎ ሓቂ ድማ ክትምልስ። ኩላ ግዜ ኣማና ዝሃበካ ሰብ፣ ከምኡ እውን ልቓሕ ድወሰድካዮ፣ ከምኡ እውን ማለት ሓቂ ናይ ሰብ ዝኾነ ክትመልስ እዩ ዘለካ ማለት እዩ። ሩዱ ልመዛሊሚ ኢላ ኣህሊሃ ኢሎም። እቲ ያዕኒ ብደይ ምፍላጥ ድዩ ወይ ድማኒ ብዘይግብኣካ ወሲድካዮ ዝነበርካ ክትመልስ እዩ ዘለካ። ምኽንያቱ የውም ኣልቅያማ ምስ ኮነ፣ ኣብቲ ግዜ እቲ ኣየንካን ትንኣስ ተዕበይ ወሲድካያ ዝነበርካ ምለሰሉ ትበሃል። ኣብቲ ግዜ እቲ ድማ ክትመልስ ኣይትኽእልን ኢኻ፣ ኢላ ካብቲ ሓሰናት ናትካ ካብኡ ወሲዶም ክህብዎ ተዘይኮይኖም፣ እቲ ጽቡቕ ዝሰራሕካዮ ግብርታት ወይ ድማ ናይ ሰባት ሕማቕ ግብሪ ክትስከም ተዘይኮይኑ ካሊእ ንብረት የለን። እሞ ከምኡ እንተ ደኣ ኮይኑ ኣብዚ ዱንያ እዚ ከለኻ ተውባ ክትብልን ከምኡ ድማ ሙሳማሓ ክትጠልብን ሓቂ ናይ ሰብ ክትመልስን እዩ ዘለካ ማለት እዩ። እምበኣር ካብቲ ዝዘከርናዮ ሰላት ልጀናዛ ፈርዲ ክፋያ ምዃኑ፣ እንተ ደኣ ሞይቱ ሰብ ክሕጸብን ከምኡ ድማ ክክፈንን ሰላት ልጀናዛ ክስገደሉን ሓደ ካብቲ ሓቂ ግቡእ ናይ እስላማይ ማለት እዩ። ወሊዛሊከ ነቢ ዓለይሂ ሰላቱ ወሰላም ሓቁ ልሙስሊም ዓለ ልሙስሊም ኸምስን ምስ በሉ፣ እቲ ሓቂ ናይ እስላማይ ግቡእ ናይ እስላማይ መሰሉ ክትገብረሉ ዘለካ ሓሙሽተ ነገራት ኣሎ ምስ በሉ፣ ሓንቲ ካብኣተን ዝዘከርዎን ዕያደቱ ልመሪድ ወትባዕ ልጀናዛ፣ እንተሓሚሙ ክትበጽሖ፣ ከምኡ ድማ እንተሞይቱ ድማ ኣብ ጀናዝኡ ክትርከብ ማለት እዩ። ክትሓጽቦ ትኽእል ተኾይንካ ትሓጽብ፣ ከምኡ ድማ ከፈን ከተዳሉ ትኽእል ተኾይንካ ተዳልወሉ፣ ከምኡ እውን ሰላት ልጀናዛ ትሰግደሉ፣ ከምኡ እውን ኣብ መቃብሩ ክቕበር እንከሎ ደው ኢልካ ክትቀብሮን፣ እዚ ካብቲ ሕቁቕ ናይ እስላማይ ሓውኻ እዩ ማለት እዩ። ካብቲ ንዝሞተ እነማልኣሉ ግቡኣት ሓደ እንታይ እዩ እንተ ደኣ ተባሂሉ፣ ምስ ሞተ ክትቀላጥፍ ኣለካ፣ ንኽትሓጽቦ ይኹን፣ ከምኡ ድማ ንሰላት ልጀናዛ ክትወስዶ ከለኻን ክትቀብሮ ከለኻን፣ ቅልጥፍ ቅልጥፍ ኢልካ ኩሉ ነገራት ክትውድኦ እዩ ደለካ ማለት እዩ። ሃዛ ሁወ ሱና። ወሊዛሊክ ምዉት ክንሪኦም እንከለና እቶም መሻይኽ ወይ ድማ እቶም ዓበይቲ ክቀላጠፉ ክትርኢ ከለኻ፣ እዚ እንታይ እዩ እንተ ደኣ ተባሂሉ ሱና እዩ ማለት እዩ። ሃዛ ሁወ እቲ ሱና። ኩሉ ኩነታቱ ካብዚ ዱንያ እዚ ምስ ተፈለየ፣ ጀሚርካ ክሳብ ኣብ ቀብሩ ዝኣቱ ምቅልጣፍ የድሊ ማለት እዩ። ወዩሰኑ ልእስራዑ ብልጀናዛ ይብሉ ዑለማ። ሱና እዩ። ፊ ቀስሊሃ ወተክፊኒሃ ወሰላቱ ዓለይሃ ወደፍኒሃ። እዘን ኣርባዕተ እዚኣተን ማለት ኣብ ምሕጻብ ይኹን፣ ክድንጉ የብልካን፣ ቅልጥፍ ቅልጥፍ ኢልካ ሓጺብካ፣ ከምኡ እውን ኣብ ከፈን ክትክፍኖን ናብ ሰላትል ጀናዛ ክትወስዶ ከለኻ ክትሰግደሉን፣ ከምኡ እውን ክትቀብሮ ከለኻ፣ እዘን ኣርባዕተ እዚኣተን ቅልጥፍ ቅልጥፍ ኢልካ ክውድኣ ዘለወን እየን። ኣነቢ ዓለይሂ ሰላቱ ወሰላም እንታይ ኢሎም? ኢዛ ማተ ኣሓዱኩም ፈላ ተሕቢሱሁ ወኣስሪዑ ብሂ ኢላ ቀብርሂ ኢሎም። እንተ ደኣ ሓደ ካባኻትኩም ሞይቱ ኣይትሓዝዎ ኢኹም ወይ ኣይትደንጉይዎ ኢኹም። ከኣኑ ኣሲርካዮ ኣለኻ ማለት እዩ። እቲ ግቡኡ እንታይ እዩ? ክትቀላጠፍ እዩ ዘለካ። ወኣስሪዑ ብሂ ኢላ ቀብርሂ ኢሎም። ናብታ ቀብሩ ተቐላጠፉ ኢሎም ነቢ ዓለይሂ ሰላቱ ወሰላም። ገለ ገለ ሰባት ኣለዉ፣ ብዘየድሊ ምኽንያታት የደንጉይዎ፣ እገለ ኣይመፀን፣ እገለ ከምዚ ኮይኑ እንዳበልካ፣ እዚ ሱና ኣይኮነን ማለት እዩ። እታ ሱና እንታይ እያ? ክትቀላጠፍ እዩ ደለካ ማለት እዩ። ወሊዛሊክ፣ ነቢ ዓለይሂ ሰላቱ ወሰላም እንታይ ኢሎም? ኣስሪዑ ቢልጀናዘቲ ኢሎም። ጀናዛ እንተ ደኣ ኣሎ ኮይኑ ተቐላጠፉ ኢኹም። ፈኢን ተኩ ሳሊሐተን ፈኸይሩን ቱቀዲሙነሃ ኢለይሂ። ሳሊሓ እንተ ደኣ ኮይና እታ ጀናዛ፣ ረቢ ዝሃቦ ኸይር ዝሰርሕ ዝነበረ፣ ኣብ ሑስነል ኻቲማ ዝሞተ እንተ ደኣ ኮይኑ፣ ንምንታይ ተደንጉዮ? ቀልጢፍኩም ናብቲ ረቢ ሂብዎ ዘሎ ኸይራት ዝጽበዮ ዘሎ ተቐላጠፉ ኢሎም። ፈኸይሩን ቱቀዲሙነሃ ኢለይሂ። ናብ ኸይር ኢኻ ትወስዶ ዘለኻ፣ ምኽንያቱ በዓል ኸይር እዩ ነይሩ፣ ካብ ኣዱንያ ተፋንዩ ኣሎ፣ ናይ ኣኼራ ጉዕዞ ደሐጉስ ዝኾነ ስለ ዘለዎ ኣይትደንጉዩ ኢኻ። እዘን ክልተ እየን እተን ጀናዛ፣ ሓደ ኸይረኛ ክኸውን ይኽእል፣ ከምኡ እውን ከምቲ ኣብ ሓዲስ ደሎ፣ ወኢን ተኩ ሲዋ ዛሊክ፣ እንተ ደኣ ካብዚ ናይ ሰላሕ፣ ካብዚ ንብሎ ዘለና ጽቡቕ ካልእ እንተ ደኣ ኮይኑ ድማኒ፣ ፈሸሩን ተደዑነሁ ዓን ሪቃቢኩም፣ ሸር ዝኾነ ካብ ክሳድኩም ተላቐቕዎ እዩ ይብሉ ኣነቢ ዓለይሂ ሰላቱ ወሰላም። ኢዘን እቲ ክኸውን ደለዎ ኢስራዕ እዩ፣ ምቅልጣፍ እዩ። ክቀላጠፍ ማለት ክበሃል እንከሎ፣ ንዓም ህድኣት ዘለዎ ኮይኑ፣ ላኪን ኩሉ ነገር ስሉጥ ዝኾነ፣ ብስሉጥ ኣገባብ ክትፍጽሞ እዩ ዘለካ ማለት እዩ። ጀናዛ እውን ተሰኪምካ ክትከይድ ከለኻ ብዙሕ ዋዕዋዕ ክትብል የብልካን። ዓደም ረፍዕ ሰውት፣ ምኽንያቱ እዚ ሎሚ ተሰኪምካዮ ትኸይድ ዘለኻ፣ ንስኻ እውን ከምኡ ወይ እውን ንሱ ከማኻ ብእግሩ ዝኸይድ ዝነበረ እዩ። ሕጂ ካባኻ ተፈልዩ ኣሎ። ናይ ብሓቂ፣ እቲ ኩነታት ከቢድ እዩ። ነዚ ድማኒ ዓውዓው ምባል ኣየድልዮን እዩ ማለት እዩ። ህድእ ኢልካ፣ ስሉጥ ዝኾነ ኣገባብ ጌርካ ኣብ ቀብሩ ከተብጽሖ እዩ ዘለካ ማለት እዩ። ወላ የጁዙ ሊኒሳእ ኣልኹሩጅ መዓል ጀናዛ፣ ደቂ ኣንስትዮ ጀናዛ ክኸይድ ከሎ ምስ ጀናዛ ኣይከዳን እየን። ሊሓዲስ እሙ ዓጥያ ረዲየላሁ ዓንሃ ኣብ ሪዋየት ኣልቡኻሪ ወሙስሊም ደሎ፣ ኑሂና ዓን ኢትባዒ ኣልጀናኢዝ ይብላ። ጀናዛ ወይ ደድሕሪ ጀናዛ ክንከይድ ተኸልኪልና ይብላ ማለት እየን። እዘን ፈሓምሉ ልጀናዘቲ ወተሽይዕሃ ኻሱን ቢሪጃል፣ ጀናዛ ድስከሙ ከምኡ እውን ንጀናዛ ተኸቲሎም ዝኸዱ ሰብኡት ጥራሕ እዮም። ወዩክረሁ ሊልሙሸይዕ ኣልጅሉስ ሓታ ትውዳዕ ኣልጀናዛ ዓላ ልኣርድ። ኩላ ግዜ ጀናዛ ተሰኪምካ ምስ ከድካ ክሳብ ኣብ መሬት ተውርዶ፣ ናብቲ ናይ መቃብር ዝዳሎ ሒዝካዮ ምስ መጻኻ ኩሉ ሰብ ደው ኢሉ ክጸንሕ ኣለዎ። ኣብ መሬት ምስ ወረደት እታ ጀናዛ ክእለት ዘይብሉ ኮፍ ክብል ዝደለየ ብድሕሪኡ ኮፍ ክብል ማለት እዩ። ገና ጀናዛ ከይወረደ ግን ኮፍ ክትብል የብልካን። ሊናሂሂ ሰለላሁ ዐለይሂ ወሰለም ዓኒል ጁሉስ ሓታ ትውዳዕ፣ ጀናዛ ከይነበረ ኣብ መሬት ኮፍ ኣይበሃልን እዩ። ሓደ ካብቲ ኣገባብ ናይ ጀናዛ እውን ክፍለጥ ደለዎ፣ ወዩሰኑ ኣን ዩዕመቅ ፊ ኣልቀብር፣ ቀብሪ ዝያዳ ኣዕሙቕ ኣቢልካ ኢኻ ክትኩዕቶ ዘለካ፣ ወኣን ይወሳዕ ቁሩብ ኣግፋሕ ኣቢልካ፣ وأن يلحد له፣ ላሕዲ ተጌርካሉ ድማ ድበለጸ ማለት እዩ። وهو أن يحفر في قاع القبر حفرة في جانبه إلى جهة القبلة። እቲ መቓብር ምስ ኳዓትካዮ ናብ ወገን ቂብላ ገጽካ ናብ ጎኒ እትው ዝበለት ኣዕሙቕ ተብለሉ ማለት እዩ። ንሱ እዩ እቲ ላሕዲ ዝበሃል። ኣብኣ ይኣቱ እቲ ሰብ፣ ብድሕሪኡ እቲ መኽደኒ ወይ ድማ እቲ ተዳልዩ ዘሎ ናይ ላሕዲ ማለት እዩ፣ ብኡ ጌርካ ትዓጽዎ ማለት እዩ። فإن تعذر اللحد فلا بأس بالشق። ላሕዲ ክትገብር ተዘይክኢልካ፣ እቲ መሬት ከውሒ ተኾይኑ፣ ላሕዲ ንክትገብር ቁሩብ ክሕግዘካ ኣለዎ። እቲ መሬት እውን ልስሉስ እንተ ደኣ ኮይኑ፣ ንላሕዲ እቲ ዝበለጸ ማለት እዩ። እንተ ደኣ ላሕዲ ደይክኢልካ ግን፣ ወላ ሽቅ ትገብሮ ማለት እዩ። ንታሕቲ ቁሩብ ኣዕሙቕ ኣቢልካ ተንብረለን ናይ ላሕዲ ኣብ ርእሲ፣ ኣብቲ ንክልቲኡ ጫፍን ንጫፍን ሒዙ ኣብቲ ጀናዛ ኣብ ነፍሱ ዘይውዕል ትገብሮ ማለት እዩ። ነዓም። وهو أن يحفر للميت في وسط القبر። ላሕዲ ድበሃል ኩዒትካ ምስ ወዳእካ መሊስካ ዝያዳ ክንድቲ ጀናዛ ዝኸውን ድማ መሊስካ ድማ ኣዕሙቕ ተብሎ ንታሕቲ። ወይ እውን ላሕዲ ድማ ንጎኒ ማለት እዩ። لكن اللحد أفضل ይብሉ። እቲ ላሕዲ እዩ ዝበለጸ። ምኽንያቱ ነቢ ዓለይሂ ሰላቱ ወሰላም اللحد لنا والشق لغيرنا ዝበልዎ ሓዲስ ኣሎ። ናትና ላሕዲ ኢሎም፣ ላኪን ድኹዕት ሰብ ወይ ድማ እቲ መሬት ድሕግዘካ እንተኾይኑ ማለት እዩ። ويوضع الميت في لحده على شقه الأيمن مستقبل القبلة። ድሞተ ሰብ ኣብ ቀብሪ ከተንብሮ እንከለኻ ናብ ቅብላ ገጽካ ኢኻ ትገብሮ፣ ናብ ብየማኑ ናብ ቅብላ ገጹ ትገብሮ ማለት እዩ። ብድሕሪኡ وتسد فتحة اللحد باللبن والطين፣ ነቲ ናይ ላሕዲ ተዳልዩ ዘሎ ብኡ ጌርካ ዓጺኻ፣ ብድሕሪኡ ድማ ብጭቃ እናገበርካ ድማ ትዓጽዎ ማለት እዩ። ثم يهال عليه التراب፣ ብድሕሪኡ ሓመድ፣ ብሓመድ ጌርካ ትመልኦ ማለት እዩ። ويرفع القبر عن الأرض፣ ጠብዓን ተን ካብታ መቓብር ወፅኤን ዝነበራ ሓመድ ኩለን ትመልሶ ማለት እዩ። قدر شبر ይብሉ፣ ቁሩብ ሽብር ማለት ሓንቲ ስድር ትኸውን ንላዕሊ ክብ ተብሎ ማለት እዩ። ጠብዓን ኩሉ ኩነታት ኣለዎ። ኣብ ገለገለ እቲ ቀብሪ ከይሃምም ጥንቃቐ ትገብረሉ፣ ከምኡ እውን ድኾነ ይኹን ኣራዊት ይኹን ወይ ገለ መፂኡ እውን ነቲ ቀብሪ ከይደፍሮ እውን ኣፀቢቕካ ክትዓፅዎ ኣለካ ማለት እዩ። على هيئة السنام ይኸውን፣ ከምዚ መንጉዳ ናይ ግመል፣ ከምኡ ንእሽተይ ፍልይ ዝበለት ካብቲ መሬት ታሕቲ እንድሕር ደኣ ኮይኑ፣ ኣየናይ እቲ ቀብሪ ክፍለጥ ኣይክእልን እዩ ማለት እዩ። لثبوت ذلك في صفة قبر النبي صلى الله عليه وسلم وصاحبيه፣ ቀብሪ ናይ ረሱል ዓለይሂ ሰላቱ ወሰላም፣ ከምኡ እውን እቶም ክልተ ብሉጻት ዝኾኑ ኣቡበከር ወዑመር፣ ከምቲ ንዕኦም ዝገበሩሎም ሰሓባ ቁሩብ ክብ ትብል ሓደ ስድር ድኸውን፣ እዚ እዩ እቲ من السنة ማለት እዩ። ليعلم أنه قبر فلا يهان፣ ሰብ እንተ ደኣ ዝተተኻኸለ ምስቲ መሬት እንተ ደኣ ኮይኑ፣ እቲ ሰብ ቀብሪ ከም ዘለዎ እውን ክፈልጦ ኣይክእልን እዩ፣ ክረግጾ እውን ስለ ዝኽእል፣ ቁሩብ ፍልይ ንኽብል ክንዲ ናይ መንጉዳ ናይ ግመል ትኸውን ክብ ተብሎ ማለት እዩ። ولا بأس بوضع أحجار أو غيرها على أطرافه لبيان حدوده። ምናልባሽ እውን እቲ ቀብሪ እቲ ሓመድ ጥራሕ ኣትዩ እውን ኣብኡ ከሎ ከይሃምም ወይ ድማኒ መፈለጥታ ንክኸውን እውን ብጎኒ ጎኒ እውን እምኒ ተገበርካሉ እውን ጸገም የብሉን ይብሉ ዑለማ። ጠብዓን ኣብ መቓብር ኣብኡ ቢናእ ክትገብር፣ ከምዚ ቁባ ዓይነት ክትገብረሉ፣ እዚ ካብቲ ክልኩል ዝኾነ እዩ። وأيضا والجلوس عليها፣ ኣብ ርእሲ ቀብሪ እውን ኮፍ ኣይበሃልን እዩ። ነዓም፣ كما يكره الكتابة عليها፣ ገለገለ ዑለማ እውን ክትጽሕፈሉ እውን መክሩህ እዩ ይብሉ ማለት እዮም። إلا بقدر الحاجة للإعلام፣ ዳሕራይ ቤተሰቡ ድዩ ወይ ንስኻ እውን መጺኻ ኣብኣ ኣብታ ቀብሪ መጺኻ ዱዓ ክትገብረሉ እንተ ደኣ ደሊኻ፣ መፈለጥታ ትኸውን ንእሽተይ ክትገብረሉ ተዘይኮይኑ ካሊእ ኣድላዪ ኣይኮነን። لحديث جابر ኣለና رضي الله عنه፣ نهى النبي صلى الله عليه وسلم أن يجصص، يعني يطلى بالجص وهو الكلس أو الكج الذي تطلى به البيوت፣ ከምዚ ናይ ገዛውቲ ቦያ ዝልከይ ወይ ገለ ነገር ከምኡ ክትገብረሉ የብልካን ማለት እዩ። ولذلك እንታይ ኢሉ? نهى النبي صلى الله عليه وسلم أن يجصص القبر وأن يقعد عليه وأن يبنى عليه። ኣብ ርእሲኡ ኮፍ ክትብል፣ ከምኡ ድማ ቢናእ ክትገብረሉ ወይ ከምዚ ህንፃ ዓይነት ክትገብረሉ፣ እዚ ኩሉ እዚ ነቢ ዓለይሂ ሰላቱ ወሰላም ከልኪሎሞ እዮም። እዚ ሓዲስ እዚ ኣብ ሪዋየት ሙስሊም ኣሎ። ከምኡ እውን ኢማም ነወዊ ረሕመቱላሂ ዓለይሂ ኣብቲ ክታቦም ሪያድ ሳልሒን እውን ነዚታት ጠቒሶሞ ኣለዉ። ኢማም ትርሚዚ وأن يكتب عليها ዝብል ኣሎ። እዚኣ ዑለማእ ገለ ሰሒሕ እዮም ይብልዋ፣ ገሊኦም እውን ደዒፍ እዮም ይብልዋ። ክትከትበሉ እውን የብልካን ዝኾነ ዝብል ኣሎ ማለት እዩ። ዝኾነ ይኹን ቀብሪ ምስ ተቐበረ፣ ኻላስ ካብ ኣዱንያ ተፋኒኡ፣ ምስቲ ዓመል ናቱ እዩ ተፋንዩ ዘሎ። ንሕና ደኣ ዱዓ ንገብረሉ ደኣ እምበር፣ ካብቲ ድሞተ ሰብ ሕጂ ስርሑ ተወዲኡ። إذا مات ابن آدم انقطع عمله ኢሎም ነቢ ዓለይሂ ሰላቱ ወሰላም። ወዲ ሰብ እንተ ደኣ ሞይቱ ስርሑ ተቋሪጹ እዩ። ኻላስ ተወዲኡ እዩ ማለት እዩ። ካብ ኣዱንያ ተፋኒኡ። ምስኡ ዘራኽበና እንታይ እዩ ዘሎ ማለት እዩ? ኩላ ግዜ ዱዓ ትገብረሉ፣ ኣብ ሰላትካ፣ ከምኡ እውን ዕድል ተረኺብካ እውን ከድካ እውን ኣብቲ ቀብሪ ከድካ እውን ዱዓ ትገብረሉ ማለት እዩ። كنت نهيتكم عن زيارة القبور ألا فزوروها فإنها تذكركم الآخرة ኢሎም ነቢ ዓለይሂ ሰላቱ ወሰላም። ኣብቲ መጀመርያ ንዝሞተ ሰብ ታዕዚም፣ ንዝሞተ ሰብ ምስኡ ኣብኡ ሽርኪ ይግበር ስለ ዝነበረ፣ ነቢ ዓለይሂ ሰላቱ ወሰላም ክልኩል እዩ ኢሎም ነይሮም ንመቓብር ክኸየድ ማለት እዩ። ምኽንያቱ እቲ ተውሒድ ዝያዳ ስለ ዘይተዘርግሐ ዝነበረ። ብድሕሪኡ ነቢ ዓለይሂ ሰላቱ ወሰላም كنت نهيتكم عن زيارة القبور ኢሎም። ቀብሪ ከይድኩም ዝያራ ክትገብሩ ከልኪለኩም ነይረ፣ ألا فزوروها فإنها تذكركم الآخرة። ካብ ሕጂ ግን ዝያራ ግበሩላ ኢኹም፣ ግበሩ ኢኹም፣ ናይ ኣኼራ እዩ ዘዘኻኽረኩም ኢሎም ኣነቢ ዓለይሂ ሰላቱ ወሰላም። ኢዘን ኣብ መቓብር ዝኾነ ይኹን ነገራት ክግበር የብሉን። ነዚ ፈሪሖም እዮም ድማ ነቢ ዓለይሂ ሰላቱ ወሰላም ኣብቲ መጀመርያ ናይ ዳዕዋ ከልኪሎም ነይሮም ዝያራ። ዳሕራይ ደኣ እቲ ተውሒድ ምስ ፈለጠ እቲ ሰብ፣ ተውሒድ ኣብ ልቢ ሰብ ምስ ኣተወ፣ ብድሕሪኦም كنت نهيتكم عن زيارة القبور فزوروها ዝበሉ፣ ኣነ ከልኪለኩም ነይረ፣ ሕጂ ግን ዝያራ ግበሩ ዝበሉ ማለት እዮም። ኢዘን ሓታ ኣብ ናይ መቓብር፣ ነቢ ዓለይሂ ሰላቱ ወሰላም ኣብቲ እዋን ሞቶም ሓሙሽተ መዓልቲ ክተርፎም ከሎ ብዙሕ የጠንቅቑ ነይሮም። لعن الله اليهود والنصارى اتخذوا قبور أنبيائهم مساجد ዝብል፣ እዚ ኣብ ሪዋየት ኣልቡኻሪ ወሙስሊም ዘሎ፣ ረበል ዓለሚን ንየሁድን ነሳራን ካብቲ ራሕምኡ የርሕቆም ወይ ካብቲ ራሕምኡ ኣርሒቕዎም እዩ ዘሎ። ነቶም ናይ ኣንብያ ዝሞቱ ኣብ ርእሲኡ መሳጊድ ይሃንጽሉ ስለ ዝነበሩ ይብል ማለት እዩ። ጠብዓን፣ ታዕዚም ወይ ድማ ቁባታት ክትገብረሉ ወይ ዝኾነ ነገራት፣ እዚ ካብቲ ነቢ ዓለይሂ ሰላቱ ወሰላም ዝኸልከልዎ እዮም። ከምኡ እውን ነቲ ቀብሪ ድማ እሃና ክትገብረሉ የብልካን። ክብረት ኣለዎ ቀብሪ ማለት እዩ። ሓዲስ ኣቢ ሁረይራ፣ قال رسول الله صلى الله عليه وسلم، لأن يجلس أحدكم على جمرة فتحرق ثيابه فتخلص إلى جلده خير له من أن يجلس على قبر። ሓደ ሰብ መጺኡ መቃብር ርእዩ ኣብ ርእሲ መቃብር ኮፍ ካብ ዝብል፣ ኣብ ሓዊ ኮፍ ኢሉ ክዳኑ ተቃጺሉ ናብ ነፍሱ ክበጽሕ ይሕሾ ኢሎም። ያዕኒ ካብቲ ሙሓረም ዝኾነ እዩ ማለት እዩ። ስለዚ ጥንቃቐ የድሊ። ኣብ መቃብር ክትከይድ እንከለኻ ከይትረግጾ፣ ከምኡ እውን ኮፍ ክትብለሉ የብልካን ማለት እዩ። ويستحب عند الفراغ من الدفن الدعاء للميت። ምስ ደፈንካዮ ሓመዱ ምስ ለበሰ ብድሕሪኡ እውን ምስ ወዳእካ ካብቲ ደፍን ደው ኢልካ እውን ዱዓ ክትገብረሉ እዚ እቲ ዝበለጸ እዩ ማለት እዩ። لفعله صلى الله عليه وسلم فإنه كان إذا فرغ من دفن الميت وقف عليه። ምስ ቀበርዎ ምስ ወድኡ ደው ኢሎም ይብሉ ነይሮም ነቢ ዓለይሂ ሰላቱ ወሰላም። ከምኡ እውን እንታይ ይብሉ ነይሮም? እስተግፊሩ ሊኣኺኩም፣ እስትቕፋር ግበሩሉ ኢኹም ነዚ ሓውኹም፣ ኣላሁመ ኣግፊር ለሁ በሉ ኢኹም። ወሰሉ ለሁ ኣተስቢተ ፈኢነሁ ልኣነ ዩስኣል። ከምኡ እውን ያ ረብ ሰቢትሁ ኢልኩም ሰባት ካብ ረቢ ሕተቱሉ ኢኹም፣ ሕጂ ክሕተት እዩ ይብሉ ነይሮም። ነዓም፣ ምስ ቀበርካዮ ኣብታ እዋን እቲኣ ካብተን ምዉት ድሰምዓለን ሓንቲ እንታይ እያ ይብሉ ዑለማ፣ ቀቢርካዮ ክትምለስ እንከለኻ ሽዓ መላኢካ መጹ ይሓትዎ፣ ከም ትምለስ ዘለኻ እውን ይፈልጥ ማለት እዩ። ኣብዚ ግዜ እዚ መን ረቡክ ወማ ዲኑክ ወመን ነቢዩክ ዝብል ሕቶታት ኣለዎ። እሞ ምስ ቀበርካዮ ዱዓ ክትገብረሉ፣ ኣላሁመ ሰቢትሁ፣ ኣላሁመ ኣግፊር ለሁ እንዳበልካ፣ እዚ ካብቲ ሱና ዝኾነ እዩ። እዚኣ እታ ዋርድ ዝኾነት ካብ ረሱል ዓለይሂ ሰላቱ ወሰላም ድመጸት፣ ኣብ ቀብሪ ምስ ከድካ ዝግበር እንታይ እንተ ደኣ ተባሂሉ፣ ምስ ቀበርካዮ ዱዓ ትገብረሉ፣ ኣላሁመ ሰቢትሁ፣ ኣላሁመ ኣግፊር ለሁ እንዳበልካ ማለት እዩ። ናቱ ናይቲ ዝሞተ ምስ ወዳእካ፣ ንዕኡ ቤተሰቡ ዝኾኑ፣ ፈተውቱ ዝኾኑ ድማ ታዕዝያ ትገብረሎም ማለት እዩ። ታዕዝያ መጸናንዒ ዝኸውን ዘረባ ትዛረብ ማለት እዩ። ረቢ ይغፍረሉ፣ ረቢ ሰብሪ ኢማን ይሃብኩም ዝብል ድዩ? ወይ ድማ ከምቲ ኣብ ሱና ደሎ እንተ ደኣ ሓፊዝካዮ ኮንካ እውን ከምኡ ጌርካ ዱዓ ትገብረሉ ማለት እዩ። ጠብዓን ታዕዝያ ክበሃል እንከሎ ነቲ ዝሞተ ነቲ ወሪድዎ ደሎ ጸገም ሰብሪ ንኽገብር መጸናንዒ እዩ። ፈተዝኩር ለሁ ልኣድዕያ ወልኣዝካር፣ እቲ ካብ ረሱል ድመጸ ነገራት ድማ ትብሎ ማለት እዩ። ወቱሽረዑ ታዕዝየት ኣህሊ ልመይት ቢማ ዩኸፊፉ ዓንሁም፣ ማለት ነቲ ወሪድዎም ደሎ ጸገም ንዕኡ ድኸፍፈሎም ዘረባታት ትዛረብ ማለት እዩ። ወሊዛሊክ ኣነቢ ዓለይሂ ሰላቱ ወሰላም ጓሎም መልእኽቲ ልኢኻትሎም፣ እሕዳ በናቲሂ፣ ቆልዓ ምስ ሞታ ማለት እዩ፣ ናብ ረሱል ምስ ለኣኸትሎም፣ ነቢ ዓለይሂ ሰላቱ ወሰላም ምስ ሰሓባ ስለ ዝነበሩ፣ በል ኪድ ኢኻ ንገራ ኢኻ ኢሎሞ ነቲ መልእኽቲ ደምጸ፣ እርጅዕ ኢለይሃ፣ ተመለስ እሞ ንናብኣ፣ ፈኣኽቢርሃ፣ ንገራ ኢኻ ኢሎሞ። ኢና ሊላሂ ማ ኣኸዝ ወለሁ ማ ኣዕጣ ወኩሉ ሸይእን ዒንደሁ ቢኣጀሊን ሙሰማ ፈሙርሃ ፈልተስቢር ወልተሕተስብ፣ እስቢር ዋሕተስብ ትብሎ ማለት እዩ። ከይድካ ንገራ ኢኻ፣ ኢና ሊላሂ ማ ኣኸዝ ወለሁ ማ ኣዕጣ፣ እቲ ረቢ ወሲድዎ ደሎ ናቱ እዩ ወሲዱ፣ እቲ ዝህበካ እውን ናይ ረቢ ውህብቶ እዩ። ንሕና ናቱ ኢና፣ ናብኡ እውን ተመለስቲ ኢና። ኢና ሊላሂ ማ ኣኸዝ ወለሁ ማ ኣዕጣ ወኩሉ ሸይእን ዒንደሁ ቢኣጀሊን ሙሰማ፣ ኩሉ ነገር ዓቐን ተገይሩሉ እዩ፣ ውሱን ግዜ ተገይሩሉ እዩ፣ ኣብታ ግዜ እዩ ዝኸይድ ደሎ። ስለዚ ነቶም ሞይትዎም ዘሎ ሰብሪ ንኽገብሩ፣ ያዕኒ መጸናንዒ ትገብረሎም ማለት እዩ። ዝኾነ ይኹን ካብቲ ኣብ ሱና ናይ ረሱል ዘሎ ወጻኢ እውን ምስቲ ቀብሪ ድተሓሓዝ ክትገብር የብልካን ማለት እዩ። ምኽንያቱ ኣጅሪ እንተ ደኣ ትደሊ ኮንካ፣ እታ ረሱል ዝገበርዋ እንታይ እዮም፣ ረሱል እንታይ እዮም ኢሎም ኣብ ናይ ጀናዛ፣ እዚ ፈሊጥና ልክዕ ከምታ ረሱል ዝበልዋ፣ ከምታ ረሱል ትሸርዕዋ ብኣ ኢና ክንከይድ ዘለና። ነቶም ዝሞቶም ሰብ ካባኻ ክፍለየካ ከቢድ ስለ ዝኾነ ከተጸናንዖምን ከምኡ እውን ደድልዮም ነገራት እውን ከተዳልወሎም፣ እዚ ካብቲ ሱና እዩ። ከምቲ ጽቡቕ ባህልታት እውን ዘለና ማለት እዩ። ንዝሞተ መግቢ ትወስደሎም፣ ከምኡ እውን ኣጋይሾም ትቕበለሎም፣ ከምኡ እውን ካብቲ ናይ ዝሞተ ክትበልዕ የብልካን። ኣይታም ክህልውዎ ክእሉ፣ ማለል ወረሳ ክህሉ ክእል፣ ምጥንቃቕ የድሊ ማለት እዩ። እዚ ብዙሕ ግዜ እቶም ዓበይቲ ዝዛረቡሉ፣ ምኽንያቱ ወስያ ህልዎ ኸውን፣ ኣማና ህልዎ ኸውን፣ ካብ ንብረት ናይ መዋታይ ክለዓል የብሉን። ሓታ እቶም ቀዳሞት ዝነበሩ እንተ ደኣ ናብ ዝሓመመ ሰብ በጺሖም እንተ ደኣ ሞይቱ፣ እታ ማለት ምስ ወድኡ ሸሃዳ ምስ ኣትሓዝዎ ኣብኣ ከለዉ እንታይ እዮም ዝገብሩ ነይሮም? እታ መብራህቲ ዝነበረት ንዓ ኣጥፊኦም ይወፁ ነይሮም። ምኽንያቱ እዚኣ ከይተረፈት እውን ናይቶም መወቲ ኣብሉ ነይሮም። ንስኻ ብዝተኻእለካ መጠን ንዕኦም መግቢ ድዩ ገለ ድዩ ዘድልዮም ደኣ ክተምፅኣሎም ኣለካ እምበር ካብኡ ክትጥቀም የብልካን ማለት እዩ። እዚ ናይ ጀናዛ ብዙሕ ዓብይን ሰፊሕን ኣስተምህሮን እውን ዘድልዮ እዩ። በዚ ወዲእና ኣብ ድመፅእ ብኻሊእ ትሕዝቶ ክሳብ ንራኸብ ነስተውዲዑኩም ላህ ወሰለ ላሁ ወሰለመ ዓላ ነቢይና ሙሐመድ።